ኤርትራ ኣብ ካርታ ናይ ዓለም ስለ ዘላ ኤርትራ ባንዴራ ስለ ዘንበልበለት ትርጉም ኣለዋ ኤርትራ ኢልካ ክትዛረብ ኣይትኽእልን። ሓቂ እሱ መሰረታዊ ነገር እዩ። ልኡላውነትካ ምርግጋፅ ናፃ ምዃን ሓራ ምዃን መሰረታዊ ጉዳይ እዩ። ግን እዚ ንበይኑ ጥራይ ትርጉም ክኸውን ሓደ ባንዴርኡ ዝሰቕለ ኣብ ካርታ ናይ ዓለም ዝኣተወ ህዝቢ ጠሚ ዝሓድር መነባብሩ ካብ ግዜ ናብ ግዜ እናኸፍአ ዝኸይድ እንድሕር ኮይኑ ሃገር የ ህዝቢ የ ኢሉ ክዛረብ ኣይኽእል። ሰላም ኩልኹም ተኸታተልቲ መደባትና ከመይ ትኾኑ? ሎም ቅነ ከምዚ ክንሪዮ ዝቐነና ብምኽንያት 30 ዓመት ናይ ኤርትራ ልደት ብዙሕ ክትዓት ክርክራት ክካየድ ቀኒ ኣሎ። ብወገነይ እዚ ክትዓት እዚ ገና እውን ክቕፅል ኣለዎ ባህላ እየ። ስለምንታይ እንትልኩም ድማ ከም ህዝቢ ኮፍ ኢልና ክንዛረብ ኮፍ ኢልና ክነዕልል ዕድል ኣይተዋህበናን። ብፍላይ ድማ ኣብ ውሽጢ ዓድን ከለና ክሳብ ሕጂ እውን ኣብ ውሽጢ ዓዲ ዘለዉ ማለት እዩ። ናፅነት ናይ ብሓቂ ትርጉሙ እንታይ እዩ? ከም ህዝቢ እቲ ዝሓለምናዮ ዝደለናዮ ኣብቲ ውሽጢ ናፅነት ናይ ኤርትራ ወይ ልኡላዊት ኤርትራ ረኺብናዮ ዲና ኢልና ክንሓትት ክንዛረብ ዕድል ኣይረኸብናን። እዚ ድማ ብዕላማ ዝተገብረ ነገር እዩ። ብከምኡ ድማ ይ ሕጂ ኣገዳሲ እዩ ኢለ ይኣምን። ምክንያቱ ኣብ ገሊኡ ሰብ ካብ ፅቡቅ መንፈስ ካብ ፅቡቅ ሓሳባት ብጌጋ ኣብ ካልእ ኣርእስቲ ክኸይድ ስለ ዝረአ። ስለዚ ናይ ብሓቂ ወይ ከዓ እቲ ሓቀኛ ትርጉም ናፅነት እንታይ እዩ? ልኡላዊ መሬት እኹል ድዩ ብዘይ ልኡላዊ ህዝቢ? ሓራ መሬት ወይ ከዓ ናፃ መሬት ብዘይ ናፃ ህዝቢ ትርጉም ኣለዎ ድዩ ኢልና ክንሓትት ኣገዳሲ ኮይኑ ይስማዓኒ። 91 ኤርትራ ካብ መግዛእቲ ሓራ ኮይና እዩ ዝበሃል። እዚ እንታይ ማለት እዩ? ህዝቢ ኤርትራ ክመርፅ መሰል ኣይነበሮን። ህዝቢ ኤርትራ ኣብ ገዛ ዓዱ ጓና እዩ ነይሩ። ከም ድላዩ ክሓትት ከም ድላዩ ክዛረብ ወይ ድማ ኣብ ጉዳይ ሃገሩ ወሳኑ ክኸውን ዝኾነ ይኹን ዕድል ኣይነበሩን። ብከምኡ ድማ እዩ መግዛእቲ ተባሂሉ ዝፅዋዕ ነይሩ። መግዛእቲ ናይ ደርጊ፣ መግዛእቲ ናይ ሃይለ ስላሴ ዝበሃል ዝነበረ ሃይለ ስላሴ ይኹን መንግስቱ ኣብቲ ሃገር ኣብ ኤርትራ ከም ድላዮም ይገብሩ ስለ ዝነበሩ፣ ህዝቢ ኤርትራ ኣብ ማእከል ዓዱ ጓና ስለ ዝገበርዎ ኣይመርፅ ኣይምረፅ ኣይሓትት ኣይዛረብ ኮይኑ ስለ ዝነበረ ንሕና ከም ህዝቢ ኣብ መግዛእቲ ነርና ኢልና ንዛረብ ነርና። ብካልእ ኣዛርባ ሓራ ክንከውን እንተ ደኣ ኮይና እቲ ናትና መሬት ካብ መንግስቱ ሓራ ክኸውን ኣለዎ። ምክንያቱ መንግስቱ ነቲ ናትና መሬት ብመሓዝ እዩ ንዓና መሰል ናይ ምምራፅ መሰል ናይ ምዝራብ ከልኪልና ነይሩ። ስለዚ ንሕና እንተ ሓራ ክንከውን ኮይና ከም ህዝቢ ንመንግስቱ ክንኣልዮ ኣለና፣ ቅድሚኡ ከዓ ንሃይለ ስላሴ ማለት እዩ። ነዚኦም ካብቲ ናትና መሬት ሓራ ምስ ገበርናያ ምስ ውፀና እዮም ሽዑ ንሕና እቲ መሰል ናይ ምምራፅ መሰል ኣብ ዓድኻ ዋና ናይ ምዃን ክንረክብ ኢና ኢልና ንሓስብ ነርና። እቲ ሕልሚ ንሱ እዩ ነይሩ። ብከምኡ ከዓ እዩ መብዛሕትኡ ተጋዳላይ ሓፂሉ ናብ ሜዳ ዝኸይድ ነይሩ። ምክንያቱ እታ ነገር ቀላል እያ ነራ። መንግስቱ ድበሃል ኣሎ ንዓኻ ከይትመርፅ ከይትምረፅ ከይትሓስብ ከይትሓትት ዝገብረካ ዘሎ። ስለዚ እዚ እንተ ክርከብ ኮይኑ ንሱ ከልግስ ኣለዎ፣ ንሱ ክእለ ኣለዎ። ንስኻ ኮሪዕካ ኣብ ዓድኻ ክትከይድ እተ ኮይንካ
መንግስቱ ክእለ ኣለዎ ናፅነት ክኸውን ኣለዎ ኤርትራ ድማ ሓራ ክትከውን ኣለዋ ቀላል ኣይመስለኒ እዚኣ ስለዚ በዚ መንፈስ እዚ መብዛሕትኡ ኤርትራዊ ነቲ ቃልሲ ደጊፍዎ ኣብቲ ቃልሲ ተሳቲፉ ንኤርትራ ድማ ካብ መንግስቱ ሃይለማርያም ካብ ደርጊ ኣብ 91 ዓመተ ምህረት ነፃ ኣውፅዋ ማለት እዩ ስለዚ ሓራ መሬት ካብ መግዛእቲ ናይ ደርጊ ክበሃል እንከሎ ኣብኡ ከሎ ድማ ንሕና ድማ ሓራ ህዝቢ ክንከውን ኢና ዝብል ሓሳብ ስለ ዝነበረ እዩ እምበር መንግስቱ ኣልጊሱ ንሕና ከዓ ኣይንመርፅ ኣይንምረፅ ከም ድላይና ኣይንሓስብ ክንከውን ኢና ኢሉ ዝቀለሰብ ክህሉ ኣይክእልን እዩ ወይ ድማ መንግስቱ ዝበሃል ሰብኣይ ብእሳያስ ዝበሃል ሰብኣይ ተኪእና ግን ትኻልእ ከምዘለዎ ኣይንመርፅ ኣይንምረፅ ኣይንሓስብ ኣይንፅሕፍ ከም ድላይና ክንከውን ኢና ኢሉ ዝቀለሰብ መቸም ኣይነበረን ክኸውን ከዓ ኣይክእልን ኢኻ ስለዚ እቲ መሬት 91 ካብ መንግስቱ ካብ ደርጊ ሓራ ወፅ እዩ ካብ መግዛእቲ ድማ ሓራ ወፂና ዝገዝኣና ሓይሊ የለን እዩ ተሓሳብ ነይሩ መግዛእቲ የለን ማለት ንስኻ ዋና ኢኻ ማለት እዩ ንስኻ ኤርትራ ብከምዚ ክትከይድ ኣለዋ ኤርትራ ምስ ጅቡቲ ክትዋጋእ ኣለዋ ከም ህዝቢ ማለት እዩ ኤርትራ ምስ ሱዳን ክትዋጋእ ኣለዋ ኤርትራ ምስ ኢትዮጵያ ክትዋጋእ ኣለዋ ናትካ ውሳነ እንተኮይኑ ማለት እዩ ኖ ንሕና ሳዋ ዝበሃል ትምህርቲ ኣየድልየናን እዩ ከም ህዝቢ ኖ ሳዋ ዝበሃል ክህሉ ኣለዎ ኢልና ንሕና ንውስን ከም ህዝቢ ኢልና ኢና ሓሲብና ነርና ወይ ከዓ ተቃልሲ ንሱ እዩ ነይሩ 91 መንግስቱ ከይዱ ናብ ዝምባብዌ ሃዲሙ ክሳብ ሕጂ እኳ ብጥዕና ኣሎ ብሂወት ኣሎ ክንደይ ጀጋኑ ንዕኡ ዘልገስዎ ሞይቶም ተገፊዖም ገሊኦም ከዓ ኣበይ ከም ዘለዉ እውን ኣይንፈልጥን መንግስቱ ግን ኣበይ ከም ዘሎ ይፍለጥ ኣብ ዝምባብዌ ከም ዘሎ ይፍለጥ ብዓብኡ ድማ ናይ ኢትዮጵያ ቀዳማይ ሚኒስተር ዝነበረ ሃይለማርያም ደሳለኝ እውን ምስኡ ከይዱ ተሳኢሉ ነይሩ ኩላትና ከም ንዝክሮ ማለት እዩ ስለዚ እቲ ንሱ ፅቡቅ ብሰላም ክነብር ንከሎ እቶም ንዑ ዘልገስዎ መብዛሕትኦም ጀጋኑ ድማ ኣበይ ከም ዘለዉ እውን ኣይፍለጥን እዩ እዚኣ ሓንቲ ካብተን ምስሊ ናፅነት እያ እዚኣ ማለት እዩ ሓንቲ ካብቲ ኤርትራ ምስላ እዚ እዩ ንምባል እየ ዘምፅኦ ዘለኹ ብዝኾነ መንግስቱ ሃዲሙ ከይዱ ኤርትራ ድማ ሓራ ኮይና ካብ መግዛእቲ ተባሂሉ ተነጊሩና ማለት እዩ ብድሕሪኡ ግን እንታይ እዩ ስዒቡ ኣብዚ 30 ዓመታት እንተዳ ኢልና ኣብ ግዜ መንግስቱ ዝነበረ ኣብኡ ከሎ ኣብ ግዜ ኢሳያስ ቀፂሉ እዩ እንተዳ ናይ ብሓቂ ክንዛረብ ኮይና ድማ ኣብ ዘበነ ኢሳያስ ዝኸፍአ ኮይኑ ማለት እዩ ንኣብነት ሰብ ክእሰር እንከሎ ኣብ ግዜ ደርጊ ከም ዝንገረና ምብፃሕ ይፍቀድ ነይሩ እቶም ዝእሰሩ ዝነበሩ ዋላ እውን ተጋደልቲ ዝነበሩ ማለት እዩ ኣብ ፖለቲካ ዝሳተፉ ዝነበሩ ኣብ ቤት ፍርዲ እዩ ጉዳዮም ዝውዳእ ነይሩ ዝኾነ ይኹን ጉዳይ ቤት ፍርዲ እዩ ዝኸይድ ነይሩ እዚ ነይሩ ኣብ ግዜ ደርጊ ማለት እዩ ኣብ ግዜ ናይ ኢሳያስ ኣብ ዘመነ ኢሳያስ ሓደ ኣይንመርፅ ኣይንምረፅ ኣብ ኸላይ ኣቐፂላ መንግስቱ ዝበሎ ይኸውን ነይሩ ድሓር ድማ ኢሳያስ ጥራሕ ዝበሎ ካ ይኸውን ኣሎ ክሳብ ሕጂ ማለት እዩ ኣብ ማእከል ዓድኻ ጓና ከዓ ልክዕ ኣብ ደርጊ ዝነበረ ኣባና ከዓ ኣብኡ ከሎ ኢሳያስ ከዓ ሒዝዎ ቀፂሉ ማለት እዩ ኢሳያስ ኣብኡ ከሎ መቸም እቲ ናይ መንግስቱ ሃይለማርያም ፖሊሲ መምርሒ እቲ መፅሓፍ ኣብኡ ከሎ ተረኪቡ ኣመሓይሽዎ ጥራሕ እዩ ኣበርቲዕዎ ወይ ድማ ኣኽፊእዎ ማለት እዩ ኣብኡ ከሎ ግን ቀፂሉ ስለዚ እቲ መሬት ንገዛ ርእሱ ሓራ ኣይወፀን ከም ብሓድሽ ማለት እዩ እዚ ኩሉ ዋጋ ተኸፊልዎ እዚ ኩሉ ደም ፈሲስዎ ልክዕ ኣብ ትሕቲ መንግስቱ ከም ዘለና ልክዕ ኣብ ኢሳያስ ድማ ኩሉ ነገር ቀፂሉ ማለት እዩ ስለዚ እቲ መግዛእቲ ጠጠው ኢሉ ኢልካ ምሕሳብ ኣነ ብወገነይ ብዙሕ ኣይርዳኣኒን እዩ መግዛእቲ ከም ብሓድሽ ቀፂሉ ገዛኢ ቀይርና ኢና እዚ ሓቂ እዩ እዚ ሓቂ እዩ ሓፂር ዝነበረ ገዛኢ ነዊሕ ገዛኢ ኣምፂና ማለት እዩ ፀሊም ዝነበረ ከዓ ቀይሕ ገይርናዮ ሓቂ ንምዝራብ ከዓ
መልክዐኛ መራሒ ወይ ከዓ መልክዐኛ ገዛኢ ኣምፂና ማለት እዩ። እዚኣ ቁሩብ ፅብቕ ክትከውን ትኽእል። ምክንያቱ ኣብ ዓለም ክረአ ንከሎ፣ መንግስቱ ክረአ ንከሎ፣ እስያስ ክረአ ንከሎ መራሒኦም ፅቡቃት እዮም፣ ፅቡቅ ዓዲ እዮም ድመስሉ ኢሎም እውን ክዛረቡልና ይኽእሉ ኮኑ ማለት እዩ፣ ከም ፅቡቅ እንተርእናዮ ማለት እዩ። ኣብዚ ለውጢ ተገይሩ ክኸውን ይኽእል እዩ። ኣብ ካልእ ግን ዋላ ሓንቲ ለውጢ ዝተገብረ የለን። ኩሉ ትኽፉእ ነገር መንግስቱ ዝገብሮ ነበረ ኢሳያስ ብክልተ ዕፅፊ እዩ ገይርዎ ማለት እዩ። ቲዝኸፍአ ግዜ ኣብ ትሕቲ ናይ ኢሳያስ ግዜ መፅኡ ማለት እዩ። ቲዝኸፍአ ዝገብሮ ድማ ንኩሉ እቲ ምእንቲ ሃገር ዝተጋደለ ካብ 91 ጀሚሩ ንዑ ከም ቀዳማይ ፀላኢ ገይሩ ድማ ካብ ግዜ ናብ ግዜ እንዳኣጥፍኦም እንዳኣሰሮም ክሳብ ሕጂ ድማ ንዕኦም ኣንፃሮም ኮይኑ ከዓ ከም ቀንዲ ይኸይድ ኣሎ። እቲ ህዝቢ ድማ ብሓፈሻ ምስኡ ተለኪሙ ዝኸፍአ ግዜ ይሕልፍ ኣሎ ማለት እዩ። ስለዚ ሎሚ ብዛዕባ እንታይ ኢና ንዛረብ ዘለና እዩ ዝኸውን ዘሎ። ብዛዕባ እንታይ ንዛረብ ኣለና? ዘበነ መንግስቱ ሃይለማርያም ኣብቂዑ፣ ዘበነ ኢሳያስ ኣፈወርቂ ስለ ዝመፀ ክንሕጎስ ኣለና፣ ከምዚ ክንገብእ ኣለና። ከመይ ከ ትሕጎስ? መግዛእቲ ነርና ሕጂ ከዓ ኣብ መግዛእቲ ኢና ዘለና፣ ወላ ሓንቲ ፍልል ዝበሃል የብሉን። ገሊኡ ሰብ ምናልባት እንታይ ክብል ይኽእል እዩ፣ ንሕና ሕጂ ኣብ ትሕቴና ስለ ዘላታ መሬት እንተወሓደ ስለ ኤርትራ ናፃ ስለ ዝኾነት ፅባሕ ንግሆ ኣብኣ ክንነብር ንኽእል ኢና፣ ፅባሕ ንግሆ ሓራ ኮይንና ክንነብር ንኽእል ኢና። ትምኒት እዩ፣ ሕማቅ ኣይኮነን። ግን ክርዳኣና ዘለዎ ገሊኡ ሰብ ኣብ ባርነት ወይ ከዓ ኣብ መግዛእቲ ናይ ኢሳያስ ተወሊዱ 92 93 ኣብ ትሕቲ መግዛእቲ ናይ ኢሳያስ ዝሞተ ሰብ ከዓ ብዙሕ ኣሎ ማለት እዩ። ብዙሕ መንእሰይ እዞም ሕጂ እውን ኣብ ኩናት ዝጠፍኡ ዘለው ድሕሪ ናፅነት እዮም ተወሊዶም። ኣብ መግዛእቲ ናይ ኢሳያስ ተወሊዶም፣ ኣብ ትሕቲ መግዛእቲ ናይ ኢሳያስ ከዓ ይሞቱ ኣለው። ስለዚ ንዕኦም እታ ሂወት ሓንቲ እያ፣ ኣብኣካ ትውዳእ ማለት እዩ፣ ፅባሕ የብሎም ማለት እዩ። ስለዚ እታ ኩላ ግዜ ሕማቅ መግዛእቲ ሞት ይሕሊፎም ይኸዱ ኣለው። ስለዚ ሓደሓደ ግዜ ፅባሕ ከምዚ ክኸውን እዩ። ፅቡቅ እዩ፣ ሕማቅ ኣይኮነን፣ ምምናይ ፅቡቅ እዩ። ቃልሲ እውን ኣሎ፣ ሓደ ግዜ እውን ክወግሕ ይኽእል ኢልና ክንሓስብ ንኽእል ኢና። ግን እዚ ውሕስነት እውን የብሉ። ስለዚ ሰብ ኣብ ትሕቲ መግዛእቲ ተወሊዱ፣ ኣብ ትሕቲ መግዛእቲ እውን ይመውት ከም ዘሎ ክርዳእና ክኽእል ኣለዎ ማለት እዩ። እዚ ኮይኑ ተሪፉ እዛ ርእሲ ሰፊሕ ስለዝኾነ ናይ ኩላትና ሓሳብ ምሃብ ከድልዮ እዩ። ከም መዕፀዊ ግን እንታይ ክብል ምደለኹ፣ ኣብ 1994 ናይ ህዝባዊ ግንባር ሓርነት ኤርትራ ኣብ ናቕፋ ዝነበረ ውድባዊ ጉባኤ ህግደፍ እውን ከም ሰልፊ ብወግዕ ዝቆመሉ ኣብኡ እቲ ቻርተር ናይ ህግደፍ ክፀሓፍ እንከሎ ኣብቲ ቻርተር እንታይ ፅሒፎም ኣሎ? ብዛዕባ ሓቀኛ ትርጉም ናይ ናፃነት ኤርትራ ከምዚ ኢሎም ገሊፆሞ ኣለው። ኣብ ኤርትራ ሰላምን ፍትሕን ራህዋን እንተዘይሰፊኑ ማለት ህዝቢ ኤርትራ ደረጃ ብደረጃ ካብ ስእነትን ድኽነትን እንተዘይተገላጊሉ ሰብኣውን ዲሞክራሲያውን መሰላቱ እንተዘይተሓልዩ ሙሉእ ተሳታፊ ኣብ ምውሳን ጉዕዞ ሃገሩ እንተዘይኮይኑ ሃገራውን ባህላውን መንፈሳውን ናብርኡ በብግዚኡ እንተዘይተመሓይሹ እቲ ብከቢድ መስዋእቲ ዝተረኽበ ናፅነት ትርጉም ኣይክህልዎን እዩ። እዚ ፅሑፍ እዚ ኣብ 94 ናይ ህዝባዊ ግንባር ቻርተር ዝፀደቀ ኣብኡ ዘሎ ክሳዕ ሕጂ እውን ፅሑፍ ዘሎ እዩ። ምክንያቱ እዚኦም ገሊኦም ደገፍቲ ናይቲ ስርዓት ብዙሕ ግዜ እዛ ቻርተር ናይ ህዝባዊ ግንባር ከም ሓንቲ ዓባይ ኣብነት ገይረን ድምፅዎ፣ ሓቂ ከዓ እዩ። ኣዝያ ዓባይ ኣብነት እያ፣ ፅቡቅ ፅሑፍ ዘለዋ እያ። እቲ ፅሑፍ ግን ኣይፈልጥዎን እዮም ማለት እዩ። ስለዚ እቲ ሓቀኛ ትርጉም ናፅነት እምበኣር ህዝቢ ኤርትራ ኣብ ጉዳይ ሃገሩ ዋና ምስ ዝኸውን እዩ፣ ኣብ ዳስ ምስዝስዕስዕ ኣይኮነን፣ ኣብ በዓል ምስዝርከብ ኣይኮነን። እንታይ ዳ ኣብ ጉዳይ ሃገሩ ዋና ምስ ዝኸውን እዩ። ኤርትራ በዚ መንገዲ እዚ ክትከይድ ኣለዋ፣ ኤርትራ ከምዚ ክኸውን ኣለዎ፣ ከምዚ ክውሰን ኣለዎ ኢሉ ዋና ወሳኒ ምስ ዝኸውን እዩ። ከምዚ ሕጂ ዘሎ ኢሳያስ ወወሲኑ መፅኡ ከምዚ ክንገብር ኢና መክት 20 ዓመት 50 ዓመት ዘይኮነ ህዝቢ ኤርትራ ዋና ወሳኒ
ንሱ ድማ ቆፅሊ ዘንበረሉ መራሒኡ ምስ ዝኸውን እዩ ኤርትራ እቲ ናይ ሓቂ ትርጉም ናፅነት ተገይሩ ንብል ማለት እዩ። ካብኡ ወፃኢ ግን ባዕሎም ህዝባዊ ግንባር ከም ዝበልዎ ህዝቢ ኤርትራ ኣብ ጉዳዩ ዋና ምስ ዘይከውን ወሳኒ ምስ ዘይከውን ዲሞክራሲ ምስ ዘይህሉ ባዕሎም ዝበልዎ እዩ እቲ ኩሉ መስዋዕቲ ትርጉም ዘይብሉ ብላሽ ክኸውን እዩ። ኤርትራ ብ ካርታ ናይ ዓለም ስለ ዘላ ኤርትራ ባንዴራ ስለ ዘንበልበለት ትርጉም ኣለዋ ኤርትራ ኢልካ ክትዛረብ ኣይትኽእልን። ሓቂ እሱ መሰረታዊ ነገር እዩ። ልኡላውነትካ ምርግጋፅ ናፃ ምዃን ሓራም ምዃን መሰረታዊ ጉዳይ እዩ። ግን እዚ ንበይኑ ጥራይ ትርጉም ክኸውን ሓደ ባንዴርኡ ዝሰቐለ ኣብ ካርታ ናይ ዓለም ዝኣተወ ህዝቢ ጠሚ ዝሓድር መነባብሩ ካብ ግዜ ናብ ግዜ እናኸፍአ ዝኸይድ እንድሕሪ ኮይኑ ሃገር ህዝቢ ኢሉ ክዛረብ ኣይ